እዛ መዓልቲ እዚኣ ናይ ክብሪ መዓልቲ እያ። ሃሌሉያ። እዛ መዓልቲ እዚኣ ናይ ሓጎስ መዓልቲ እያ። እዛ መዓልቲ እዚኣ ናይ ሰሓቕ መዓልቲ እያ። እዚኣ መዓልቲ እዚኣ ናይ ትንሳኤና መዓልቲ እያ። እዛ መዓልቲ እዚኣ ንሕይለላ መዓልቲ እያ። እዛ መዓልቲ እዚኣ እንሕጎሰላ መዓልቲ እያ። ሃሌሉያ፣ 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 ሃሌሉያ። ሰይ ሃሌሉያ። ካልኣይ ቆሮንጦስ ምዕራፍ 3 ቁጽሪ 18 ከምዚ ዝብል ናይ እግዚኣብሔር ቃል ኣሎ። ብስም የሱስ ከንብቦ እየ። ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብምስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ። ደጊመ ከንብቦ እየ። ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብምስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ሃሌሉያ። ናይ እግዚኣብሔር መለኮታዊ ዕላማ ንዓኻ፣ ንዓኺ፣ ንዓይ፣ ብጠቕላላ ድማ ነዛ ማሕበር፣ ብሓፈሽኡ ንማሕበር ጎይታ ከምዚ ክትከውን እዩ። ሃሌሉያ። ኣብ ማእከል ማሕበሩ ጎይታ ራእሲ ጎሊሑ ደሚቑ ክረኣይ ዝግብኦ እቲ እንጽውዖ ጎይታ እዩ። ሃሌሉያ። ሰይ ሃሌሉያ፣ ሃሌሉያ፣ ሃሌሉያ። ክብርኻ ይግነን ጎይታ። ኣጋንንታዊ መስመራት ኩሉ ጠረግረግ ይበል ብየሱስ ስም። መናፍስታዊ ዝኾነ ኣሰራርሓ ሓሳብ ክወስድ፣ ክኣስር ዝመጸ፣ ተላኢኹ ዝመጸ ብጎይታ ብየሱስ ስም ይኣስሮ ኣለኹ። መናፍስታዊ ኣሰራርሓ ኩሉ ይፍረስ። ክብርኻ ነዚ ጉባኤ እዚ ይኸልሎ። ክብርኻ ነዚ ጉባኤ እዚ ይኸልሎ። ሃሌሉያ፣ ሃሌሉያ። ኣብ ቅድሜኻ ዝተገተረ እንተ ደኣ ሃልዩ ከምዚ በሎ። ሃሌሉያ። ከምታ ዝበለካ ኮንካ ዶ ምባል እዩ፣ እልይ ኢሉ ከሕልፈካ። ዮርዳኖስ ብግዲ እዩ፣ ዮርዳኖስ ብግዲ እዩ። ክኸይድ ክሰግር እየ ናብ ዘዳለወለይ፣ ክወርሶ እየ ኣምላኸይ ዝበለለይ፣ ክወርሶ እየ ኣምላኸይ ዝበለለይ። ጽቡቕ ምግባር ዝልማዱ ኣምላኸይ ዝበሎስ ፈጹም ኣይተርፍን እዩ። ሰናይ ምግባር ዝልማዱ ኣምላኸይ ዝበሎስ ፈጹም ኣይተርፍን እዩ። ዋላ ማዕበላት እንተዓፈረ፣ ኩነታት ኩሉ እንተተላዕለ፣ ኣምላኸይ ዝበሎ ይፍጸም ኣሎ ከይተኸልከለ፣ ከይተኸልከለ፣ ከይተኸልከለ ይፍጸም ኣሎ ከይተኸልከለ። የሱስ ዝበሎ ዝዓግቶ የለን፣ ዝተዛረቦ መን ይኽልክሎ? ኩሉ እዩ ዝኽእል፣ ይከኣሎ፣ ይከኣሎ፣ ኢየሱስ ይከኣሎ፣ ይከኣሎ። ኣታ ዓቢ ኸረን መን ኢኻ፣ መን ኢኻ? ዝተነግረ ቃል ኣሎኒ፣ ሜዳ ዝገብረካ፣ ጎልጎል ዝገብረካ። ብኽእለተይ ኣይኮነን እምበር ብኽእለቱ ንቓሉ ዝፍጽም ኣሎ ምሳይ መንፈሱ፣ ኣሎ ምሳይ መንፈሱ። የሱስ ዝበሎ ዝዓግቶ የለን፣ ዝተዛረቦ መን ይኽልክሎ? ኩሉ እዩ ዝኽእል፣ ይከኣሎ፣ ይከኣሎ፣ የሱስ ይከኣሎ፣ ይከኣሎ። ይኽእል እዩ ኣምላኸይ ዝብል ንኣምላኽ ክብሪ ይሃቦ። ሃሌሉያ፣ ሃሌሉያ። ግርማ ህዝብኻ፣ ጽባቐ ህዝብኻ ንስኻ ኢኻ ጎይታ። ሎሚ ድማ ንጽውዓካ ኣለና፣ ንጽውዓካ ኣለና። ቃልካ ናብ ውሽጥና ክኣቱ። ቃል ኣምላኽ ህያውን መስለጥን እዩ። ካብ ክልተ ዝኣፉ ሰይፊ ድማ ዝበልሕ እዩ። ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላሊ ሰጥም ኣብ ምሕላንን ሓሳብ ልብን ከዓ ዝበርድ እዩ ጽሑፍ ኣሎ። ነዚ ቃልካ ብኢየሱስ ናብ ውሽጥና እግዚኣብሔር ቀዲዱ ይእቶ ብስም የሱስ። ቀዲዱ ሰንጢቑ ይእቶ ብየሱስ ስም። ኣብ ማእከልና ዘይርታዕ ሰብ ኣይሃሉ። ንቓልካ ክንምብርከኽ፣ ንመንፈስካ ክንሰምዕ ብኹሉ ትረድኣና ንጽሊ ኣለና። ኣምላኽና እግዚኣብሔር ብስም የሱስ ሎማዓንቲ መዓልቲ ምፍታሕ ንብል ኣለና። መዓልቲ ሓርነት ንብል ኣለና። መዓልቲ ድምፅኻ ንብል ኣለና። መዓልቲ ክብርኻ ንብል ኣለና። እግዚኣብሔር ሆይ ኣብ ማእከልና ምሕዋይ ሕሙማትን ትእምርትን ተኣምራትን ይኹን ብስም የሱስ። ምሕዋይ ሕሙማትን ትእምርትን ተኣምራትን ይኹን ብየሱስ ስም። ይኹን ብየሱስ ክርስቶስ ስም። ሃሌሉያ። ኢየሱስ፣ እስኪ ኩሉ ሰብ ኢየሱስ ጎይታ እዩ ይበል። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብዚ ጉባኤ ኢየሱስ ጎይታ እዩ። ኣብዚ ጉባኤ ኢየሱስ ጎይታ እዩ። ሃሌሉያ፣ ሃሌሉያ። የስ መንፈስ ቅዱስ፣ ሃሌሉያ። ጉባኤና ዲቫስ ተረለቦስ in Jesus name፣ ብጎይታ ብኢየሱስ ክርስቶስ ስምና ስልጣን ሓርነት ይኹን ብስም የሱስ። ሓርነት ይኹን ብኢየሱስ ስም። ሓርነት ይኹን ብስም የሱስ። መንፈስካ ኣብ ዘለዎ ሓርነት ኣሎ። መንፈስካ ኣብ ዘለዎ ምፍታሕ ኣሎ። መንፈስካ ኣብ ዘለዎ ምጽንናዕ ኣሎ። መንፈስካ ኣብ ዘለዎ ምንሳሕ ኣሎ። መንፈስካ ኣብ ዘለዎ ምጥዓይ ኣሎ ብየሱስ ስም። ክብርኻ ንጽውዖ ኣለና። ክብርኻ ንጽውዖ ኣለና። ክብርኻ ንጽውዖ ኣለና። እግዚኣብሔር ኣምላኸይ፣ ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ። ስምካ ይባረኽ። ሃሌሉያ። እቲ ኣብ መገዲ ኮለና ነተን ቃላት ክትርጉመልና ኮለሲ ውሽጥና ዶ ይነድና ኣይነበረን? ጽሑፍ ከም ዘሎ ብኢየሱስ ስም ቅንኣት ናይ ነፍሲ ወከፍ ሰብ ይንደድ፣ ጽምኣት ይንደድ፣ ቅብኣት ይውጻእ ብኢየሱስ ስም፣ ይውጻእ ብስም የሱስ። እዛ ማሕበር ብኩሉ መታን ክትህነጽ ብኢየሱስ ስም፣ ናይ ነፍሲ ወከፍ ሰብ ጸጋ ይውጻእ ብኢየሱስ ስም። ክብርኻ ኣብ ማእከልና ስለ ዘሎ ተመስገን። ኩሉ ንኽብርኻ ይኹን። ቃልካ ብግርማ፣ ብሓይሊ፣ ብስልጣን ይሰበኽ ብስም የሱስ። ኣሜን፣ ኣሜን፣ ኣሜን። ክብሪ ሃቦ ነዚ ጎይታ እዚ። ኢየሱስ ክርስቶስ ጎይታ እዩ። ሃሌሉያ። ስብሓት ንኣምላኽ ይኹን። ጥዕና ይሃበለይ። ንዓኹም ሰላም፣ ንቤትኩም ሰላም፣ ንዘለኩም ኩሉ ድማ ሰላም። ኣብ ቤትኩም ሰላም ይኹን፣ ኣብ ናብራኹም ሰላም ይኹን፣ ኣብ ደቅኹም ሰላም ይኹን፣ ኣብ ሓዳርኩም ሰላም ይኹን፣ ኣብ ኣገልግሎትኩም ሰላም ይኹን፣ ኣብ መነባብሮኹም፣ ኣብ ስራሕኩም፣ ኣብ ኩሉ ኣምላኽ ብሰላም ይባረኽኩም። እግዚኣብሔር ሓደ ካብቲ ክባረኽ ከሎ ሰባት ዝገብሮ እንታይ እዩ? እግዚኣብሔር ንህዝቡ ብምንታይ ይባርኾ ኢሉ? ብሰላም ይባርኾ። ኣምላኽ ብሰላም ይባርኽኩም። ክንደይ ሰላማት ኣለኽን ኣብዚ? ክንደይ ሰላማት ኣለኽን? ክንደይ ሰላማት? ኣምላኽ ከምቲ ሽምክን ይግበረልክን። ኣሜን ዶ? ኣታ ኣሜን ዶ በላ። ሓደ ካብቲ ስርሐይ ኣነ ኣሜን በሉ እዩ። እግዚኣብሔር ይመስገን። ነቲ ኣምላኽ ዝበለንስ ይኹነለይ ማለት እኮ እዩ። ኣሜን ዶ? ኣምላኽ ብሰላም ይባረኽኩም። ብዙሓት ሰላም ስለ ዘለኽን ነዛ ማሕበር ከኣ ሰላም ክኾነላ እዩ ማለት እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሎማዓንቲ ኣርእስትና ምስሊ ማሕበር ጎይታ፣ ምስሊ ማሕበር ጎይታ፣ እታ ጎይታ ዝደልያ፣ እታ ጎይታ ክዓያ ዝደሊ፣ ክሪኣ ዝደሊ፣ ደስ ኢልዎ ክጥምታ ዝደሊ ማሕበር፣ ጎደሎ፣ ስንክልና፣ ዝኾነ ይኹን ዘባል ወይ ከዓ ቄናን ዝኾነ ነገር ዘይብላ ምልእቲ፣ ብኽብሪ ድማ ዝተሸፈነት፣ ብኽብሪ ዝተኸለለት፣ መንፈስ ቅዱስ ብኹሉ ነገር ዘገርማ፣ ኣብ ማእከላ ኣምላኽ ከም ዘሎ ዝፍለጣ፣ ዝፈልጥዋ ድማ ብደገ መጺኦም ኣብዛ ቦታ እዚኣ ኣምላኽ ናይ ብሓቂ ኣሎ ዝብልዋ ንሳ ማሕበር ጎይታ ትበሃል። እግዚኣብሔር ይመስገን። ኣሜን ዶ? ስምዑኒ፣ ናይዛ ቦታ እዚኣ ወይ ከዓ ናይዛ ማሕበር እዚኣ ቀንዲ ኣብዚ ብዙሓት ማናጀራት ክህልዉ ይኽእሉ እዮም። ፓስተራት ክህልዉ ይኽእሉ፣ ሽማግለታት፣ ዲያቆናት፣ ኣሸርስ፣ መዘምራን፣ ብዙሕ ዓይነት ክፍሊ ናይ ኣገልግሎት ኣሎ። ግን they are not owners ማለት ዝኾነ ሰብ ዋና የብላን። ዋናኣ ጎይታ እዩ። ስለዚ እቲ ዋናኣ በቲ ልክዕ ዝተሰርሓትሉ፣ በቲ ልክዕ ክትህልዎ ዝደልያ ቁመና ክትህሉ እዩ ዝደልያ። እንተ ኽኢልካ ሕጂ፣ እንተ ኽኢልካ ርድኣኒ፣ ሓግዘኒ ኢልካ ልዕሊ ኩሉ ክመጸካ ዘለዎ እንታይ እንተ ዳልና፣ ነዛ ጎይታ ዝደልያ ማሕበርሲ ናተይ ኣበርክቶ፣ ናተይ ክገብሮ ዝግብኣኒ ነገር እንታይ እዩ? ርእሰይ ምውፋይ ድዩ? ነገራተይ ምውፋይ ድዩ? ንጸሎት ምውፋይ ድዩ? ሎማዓንቲ ባይዘወይ ሓደ ነገር ክነግረኩም። ኣብዚ ብዙሓት ኣቦታት፣ ኣዴታት፣ መንእሰያት፣ ኣዋልድ፣ ኣወዳት ብኹሉ ኣለና። ሓደራ ክብለኩም፣ ጸሎት ንፍቶ። I work from home ኣይኮንኩን ዝብል ዘለኹ ኣነ። I work from home. I pray in my home. ኣነ ናብ ቸርች ምምጽኡ እየ ዝዛረብ ዘለኹ። ኣብቲ ናይ ጸሎት ቦታ፣ ኣብቲ ሓዳሪ ጸሎት ምጹ። ኣብቲ ማሕበር ጎይታ ኣዳልያቶ ዘላ መኣዲ ንምጻእ። ናይ ኩላትና ምምጻእ እዩ ጎይታ ዘሐጉሶ። እቶም ንኽእል እየ ዝዛረብ ዘለኹ። እንዳኸኣልናሲ ስቕ እንብል እንተ ደኣ ሃሊና፣ ወላ ዓቕሚ እንተ ደኣ ሲና፣ ጎይታ ርድኣኒ፣ በቃ ኸይደ ርድኣኒ በልዎ። ኣትን ኣንስቲ፣ ኣትን ኣንስቲ ኢድክን ሓፍ ኣብላ፣ ኣንስቲ ዝተመርዓኽን ሓፍ ኣብላ። ንሰብኡትክን ናይ ጸሎት ሰዓት ኣኺሉ ኪድ ወይ ከዓ ንኺድ በሎ። ነጻ እንተ ደኣ ኮይኖም። ንምንታይ መስለኩም? ኣምላኽ ኣብታ ቤተይ፣ ኣብታ ህይወተይ ሰናይ ክገብር ይደሊ እዩ። ቁጽሪ ሓደ ኣምላኽ ገለ ነገር ክሰርሕ ገለ ከሎ ንውሽጥኻ ናብ ምንታይ እዩ ዘንቅሎ እንተ ደኣ ኣለኻ? ናብ ስፍራ ናይ ጸሎት፣ ናብቲ ክብሪ ኣምላኽ ዝርከበሉ። ኣምላኽ ብሕቡእ እዩ ዝርኢ። ካሕስኡ ግን ብሕቡእ ኣይኮነን፣ ብግህዶ እዩ። ብግህዶ መታን ክኽሕሰና ኣብ ሕቡእ መጺና ንረኣይ። ኣሜን ዶ? ኢየሱስ ክርስቶስ ጎይታ እዩ። እዚ ምሕጽንታ እዩ ማለት እዩ። ኣምላኽ ዝተመስገነ ይኹን። ሕጂ ጎይታ እዛ ጳውሎስ ናብ ሰብ ቆሮንቶስ ክጽሕፈሎም ከሎ ብቐዳማይ ብዛዕባ ቅብኣት ኢልና ነርና፣ ሓቀይ? ቅብኣት ሓደ ካብቲ ባህሪኡ ኣርዑት ናይ ምስባር ብቕዓት ኣለዎ። ምኽንያቱ ቅብኣት ክእለት ኣምላኽ እዩ፣ ሓይሊ ኣምላኽ እዩ፣ ብቕዓት ኣምላኽ እዩ። ነቲ ኣብ ውሽጥኻ ዘሎ ናይ እግዚኣብሔር ቅብኣት ክትዓየሉ፣ ክትገብረሉ ዘኽእለካ፣ ዘንቀሳቕሰካ ሞተር መንፈሳዊ ዓለም እዩ ማለት እዩ። እግዚኣብሔር ይመስገን። ስለዚ ኣምላኽ ቅቡኣት ኣለዎ። ኣሜን ዶ? The anointed one ኢየሱስ ክርስቶስ ይበሃል። ቅብኣት ካብቲ ቅዱስ ኣለኩም ስለ ዝብለና፣ ኣብ ነፍሲ ወከፍና ዘሎ ቅብኣት ፋንክሽን ክገብር ግን እንታይ ክንገብር ኣለና? ኩላትና በብፍልልያትና እንታይ ንገብር? ንጥመር፣ ናብ ሓደ ንመጽእ። ሽዑ ማሕበሩ ጎይታ እንታይ እንዳኾነ ትኸይድ? እንዳጉላዕለዐት፣ እንዳጉላዕለዐት፣ እንዳጉላዕለዐት ትኸይድ። ኣሜን ዶ? ከምቲ ኣብ ግብረ ሃዋርያት ምዕራፍ 9 ቁጽሪ 31 ዝብሎ፣ እታ ማሕበር ከኣ እንታይ እንዳገበረት? እንታይ እንዳገበረት? እንዳ ዓበየት እያ ከይዳ፣ ሓቀይ ምሽ? እንዳ ዓበየት፣ እንዳወሰኸት። እንታይ እንዳኾነት ከይዳ? እንዳወሰኸት። እታ ማሕበር ከኣ እናተሃንጸትን፣ እናተሃንጸት ማለት እንዳተሰርሐት፣ እናደለለት፣ ድሕሪኸ ብፍርሃት እግዚኣብሔር ከኣ እናተመላለሰትን ብምርዳእ መንፈስ ቅዱስ ከኣ እናዓበየት ከደት። እንዳዓበየት ክትከይድ ትደልይዋ ዶ? እንዳዓበየት ክትከይድ ትደልይዋ ዶ? ናይ ኩላትና ኢንቮልቭመንት የድልዮ ማለት እዩ። ክብሪ ንኣምላኽ ይኹን። ኣሜን ዶ? ስብሓት ንኣምላኽ ይኹን። ኣነ ክጽሊ ከለኹ ብዛዕባ ርእሰይ እየ፣ ጽቡቕ ኣምላኽሲ ጽቡቕ ነገር ሓሲብላ ኣሎ ነዛ ቤተይ ማለት እዩ። በቃ ጸሎት ጸሎት ተደኣ ኣቢልኒ፣ ዋ፣ ጸሎት ጸሎት የብልኩም። ኣሜን ዶ? ኣሜን ዶ? ስብሓት ንኣምላኽ። ክጽልየሎም እየ። ከምዚ ተዓጢቑ ንነገር ዝወፅእ ሰብ ዶ ርኢኹም ኣለኹም? በቃ ጉዳይ ኣለኒ ምስ ኣምላኽ፣ ነገር ኣለኒ። ገለ ነገር ተባላሽዩ እንተ ደኣ ርኢኹም ኣብ ማሕበር ጎይታ፣ በቃ ነቲ ዋና ኸይደ ጥርዓነይ ናብኡ ከረክብ እየ። ኣሜን ዶ? ናብኡ ምጽእ ምስ በልካ ኸዓ ጥርዓንካ ተቐቢሉ ኸዓ በቃ ውጽኢት በል እኒሄለካ ኢሉ ኸዓ ጽቡቕ ነገር ይገብር። ኣሜን ዶ? ክብሪ ንኣምላኽ ይኹን። ኣምላኽ እዚ ነዛ ዓዲ እዚ በቃ ንኽብሪ፣ ነዛ ማሕበር እዚኣ ንኽብሪ ሓሲብላ ኣሎ። ባይ ዘ ወይ፣ እቲ ሽም ትዝክርዎ ዲኹም? ኣማኑኤል፣ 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 ኣምላኽ ምሳና ማለት እዩ፣ ምሽ? ክንደይ ትዝክርዎ? ትርጉም ናይ ብሓቂ ክንዳዕ ክሳዕ ክንደይ። ስለዚ ክነግረኩም፣ ዝሓዝናዮ ንሕና ዘለናዮን ከይንፈላለ ክልቴና ክንጥመር ኣለና። ኢየሱስ ክርስቶስ ጎይታ እዩ። ናይ ብሓቂ ድማ ካብ ማሕበሩ ጎይታ ብፍጹም ኣይከይድን እዩ። ኣሜን። ንሕና ኩላትና ግና ብቕሉዕ ገጽ፣ ብዘይተኸወለ ገጽ፣ በቃ መጋረጃ ከም ዝተቐደሎም ሰባት ብቕሉዕ ገጽ ነቲ ክብሪ ጎይታ ከም ብምስትያት ጌርና እናጠመትናዮ። ብምስትያት ሲ ከም ብምስትያት ንጹር ብንጹር ከም ትሪኦ ማለት እዩ። ከም ብምስትያት ጌርና እናጠመትናዮ ከም ካብ መንፈስ ጎይታ ካብ ክብሪ ናብ ክብሪ እንዳወሰኸ ዝኸይድ ክብሪ፣ እናወሰኸ፣ እናደረበ፣ እንዳደመቐ ዝኸይድ ክብሪ ናብ ምስሊ ኣርኣዮ እንታይ ንገብር? ንልወጥ። እስኪ ተለወጥ እስኪ በልዎ። ጥቕስኻ ለውጥ፣ ህይወትካ ለውጥ፣ ናብራኻ ለውጥ፣ ኣዘራርባኻ ለውጥ። ክብሪ ንኣምላኽ ይኹን። ኣሜን ዶ? ንቕየር ከም ዘለና ሲ ኣብ መረዳእታኻ፣ ኣብ መንፈሳዊ ነገራትካ፣ ኣብ መንፈሳዊ ነገራትኪ ትቕየር ከም ዘለኻ ናይ ብሓቂ ሲ ሰባት ይፍለጡ። ርእስኻ እውን፣ ነብስኻ እውን ትፍለጥ። ዋ፣ ጋዕማ ናብዚ ሚት ኪድ፣ ኪድ እምበር ንቕድሚት ገጽካ። ጋዕማ ናብ ዘለኻዮ ጥራይ ክንደይ ዓመት፣ ዋ፣ ስምዑኒ፣ ኣነ ዝሓለፈ ግዜ ነጊረ እየ፣ ሓቀይ ምሽ? እዚ ግድምናኹም ኣይትቁጸሩ። ለውጢ ናይ ህይወትኩም ቁጸር። ኣሜን ዶ? ኣታ ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ማሕበር ጎይታ ክትበሃል ኮላ ካብ ጎይታ መልእኽቲ ተቐቢላ ንኹሉ ሰብ ዝኸውን ብስራት መንግስቲ ኣምላኽ እትነግር ሰማያዊት ትካል እያ። ብስራት መንግስቲ ኣምላኽ እያ ትነግር። ብስራት ክትቁረጽ ኢኻ፣ ክትመውት ኢኻ፣ ትሕረድ ኢኻ፣ ገለ በቃ ናይ ምፍርራሕ ኣይኮነን። ጎይታ ሞይትልካ እዩ። ሲምፕል። ብፍቕሪ እኳ እዩ ሒዝና። ንጎይታ ሲ ፈሪሕካዮ ዲኻ ትስዕቦ ወይስ ኣፍቂርካዮ? ፈሪሕካ እንተ ደኣ ስዒብካዮ፣ እንተ ደኣ ፈሪሕካ፣ ሕጂ ርኢኹም ኣለኹም ስብከታት እንታ ክትቁረጽ ኢኻ፣ ከምዚ ኢኻ፣ ከምዚ ኢኻ። ኣንታ ይትረፍ ንዓኻ ወልዱ ነቲ ኣብ ደገ ዘሎ ከማን ናይ ምቑራጽ መደብ የብሉን። ንጸላኢኻ ናይ ምቑራጽ ፕላን እዩ ዘለዎ እግዚኣብሔር። ኣሜን ዶ? ክብሪ ንኣምላኽ ይኹን። ስለዚ ናብቲ ስፍራ ኣገልግሎትካ ናብ ልክዕ ቦታኻ ክትመጽእ ገለ ከለኻሲ ኣምላኽ ንዓኻ ብኽብሪ ናይ ምግላጽ መደብ እዩ ዘሎ። ስለዚ ብስራት መንግስቲ ኣምላኽ ትነግር እያ ማሕበር ጎይታ። መለለይኣ ሓደ ንሱ እዩ ማለት እዩ። ካልእ ሰማያዊ ስልጣን ዘለዋ ብምልክታት ድማ ነዚ ግእዛዊ ዓለም እናረትዐት ትኸይድ ናይ ጎይታ ንብረት እያ። ነዚ ኣብ ዘሎ ክሒላ ዝፍትን ገለገለ እናረገጸቶ እያ ትኸይድ። ምኽንያቱ ስልጣን ኣለዋ። ማሕበር ጎይታ ስልጣን ኣለዋ። ትፈልጥ ዶ? ኣብ ምድሪ ኮይና ዝኣሰረቶ ሰማይ ከም ዝሰምሮ ክሳዕ ክንድዚ ስልጣን ኣለዋ። ክሳዕ ክንድዚ ስልጣን ኣለዋ። ሕጂ መናፍስቲ፣ ሕጂ ንሕና እንታይ ኢና ንገብር? ክንጽሊ ከለና በቃ ጎቦ ኮይኖም ዝስምዑና። ድሕሪ ንሕና ኣብቲ ታሕቲ ገለ ከምዚ ኢልና ትዕቅብ ወይ ጎቦ ኾኖ ጎቦ ተጸጋዕ ዝብል ምስላታት ኣለና። ኣብ ዘይቦትኡ እቲና ኣብ ታሕቲ ንጽጋዕ። ስምዓኒ፣ በዓል ስልጣን ኢኻ። ኣሜን ዶ? ስለዚ ማሕበር ጎይታ ሓደ ካብቲ መለለይኣ እንታይ እዩ? ናይ ሰበ ስልጣን ኣለዋ። ኣሜን ዶ? ኩላቶም ብስልጣኖም ንሓድሕዶም ብትሕትና ኣብ ልዕሊ መንግስቲ ጸልማት ግን ብስልጣን ዝገዝኡ ኣገልገልቲ ዘለዋ ማሕበር እያ። ኣታ ኣሜን ዶ? ኢየሱስ ክርስቶስ ጎይታ እዩ። እዚ መጓሰ እዚ እኮ በንበሳ ዝጓሰ ወይ ከዓ በንበሳ ዝምራሕ መጓሰ ኣባጊዕ እዩ። መራሒኡ ኣንበሳ እዩ። እቲ ካብ ነገድ ናይ ይሁዳ ዝኾነ ኣንበሳ ሱር ዳዊት። ብመን ይምራሕ? በንበሳ እዩ ዝምራሕ። በባጊዕ ኣይኮነን ዝምራሕ። እምቤ መራሒኻ ኣንበሳ እዩ። ኣሜን ዶ? ኣንበሳ ጓዚሙ መን እዩ ዘይፈርሕ? መን እዩ ዘይፈርሕ? ኣንበሳ እንተ ደኣ ጓዚሙ፣ እሞ ኸዓ እቲ ናይ ይሁዳ ኣንበሳ፣ ንሱ እንተ ደኣ፣ that's why እኮ ንሱ ኣብ ኩሉ ጉዳያትና ብዛዕባ ቂሮስ ክዛረብ ከሎ፣ ኣብ ኢሳያስ ምዕራፍ 45 እንታይ ኢሉ? ንሱ ቀቅድሜኻ፣ ኣነ ቀቅድሜኻ ኸይደ ኢሉ፣ ንድንኩር ዘበለ ሰጥ ከብሎ፣ ንማዕጾ ኣስራዚ ሓሸምሸም ከብሎ፣ ንመሸጎሪ ሓጺንካ ክሰባብሮ እየ። ኣሜን ዶ? በቃ ኣምላኽ ምሳኻ ኣሎ ማለት ከምኡ ማለት እዩ። ጎይታ ዘለዋ ማሕበር ከዓ እናሰባበረት እያ ትኸይድ። ክብሪ ንኣምላኽ ይኹን። ኣታ ኢየሱስ ክርስቶስ ጎይታ እዩ። እዋይ፣ ኣሜን። ዝኣሜንኩም ኣምላኽ ምሕረት ይግበረልኩም። ኣሜን በሉ። ነዚ እውን ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ካልእ፣ ማሕበር ጎይታ ማለት ክብሪ ኣምላኽ ዝኸለላ፣ ጸላእታ ድማ ብዘይፍታዎም ወይ ከዓ ብዘይምርጫኦም ዝግዝእዋ ሓያል መንግስቲ እያ። ፈትዮም ኣይኮኑን፣ ኣቀባጢሮም። ብሳላ ዕቤትካ ጸላእትኻ እንታይ እንዳገበሩ? እናቃባጠሩ እስኪ በሉለይ። ኣታ እንዳቃባጠሩ እንደበለለይ። እናቃባጠሩ እንታይ ይገብሩኻ? ይግዝኡኻ። ሄይ፣ ናይዛ መንግስቲ እዚኣ ኣባል ኢኻ። ስብሓት ንኣምላኽ ይኹን። ኣሜን ዶ? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ኣቱም ሰበ ስልጣን ማዕረኩም ተመልከቱ። ኣነ I love them። ናይ ዓርቢ ዘሎ ጸሎት ካብ ሓደ ካብቲ በቃ ውግእ እንተ ደኣ ኮይኑ ተዋጋእቲ ኣለዉ፣ ብውግእ ዝፍለጡ ኣለዉ። ገለ መን ይጽዋዕ? ደሓን ባዕልኹም ጥቐሱ። ግን ኢየሱስ ክርስቶስ ጎይታ እዩ። ክነግረኩም፣ ኩሉ ግዜ ቤተ ክርስቲያን ጸላኢ ኣለዋ፣ ተዋጋኢ ኣለዋ። ኣይትንቅሒ፣ ደቅሲ፣ ደንዝዚ ዝብላ ብዝተፈላለየ መልክዑ ዝቀያየር ነገር ኣለዋ። ተዋጋእቲ ኸ ኣለዋ። ኣሜን ዶ? ምኽንያቱ ንሕና እንታይ ኢና? ሰራዊት ኣምላኽ ኢና። ኣሜን ዶ? ዕጥቅኻ ዘባል ወይ ከዓ ዝመለቆ እንተ ደኣ ኮይኑ፣ ቃል ኣምላኽ በዚ ዘይብልካ እንተ ደኣ ኮይኑ፣ ናይ መንፈስ ሰይፊ የብልካን። ሰይፊ እንተ ደኣ ሒዝካ ናይ ምቑራጽ ክሳይ እዩ ዘለዎ። ሰይፊ ስቕ ኢልካ ኣይትዕጠቕን ኢኻ። ስለዚ ቃል ኣምላኽ ንሓዝ ኣሕዋተይ። ኣሜን ዶ? ቃል ኣምላኽ ንሓዝ። ገለ ነገር እንተ ደኣ መጺኡ፣ ፈተና እንተ ደኣ መጺኡ፣ ወይ ኣንታ እንታይ ኢና ንገብሮ? ሰብኣይ ብፍላይ በዓል ሓዳር፣ ኣነ እንታይ እየ ዝገብሮ እንተ ደኣ ኢልካ ኣብ ቅድሚ ሰበይትኻ፣ ኣምላኽ ምሕረት ይግበረልካ። ዋዕ፣ ጎይታ ምሳና እዩ፣ ክረድኣና እዩ፣ ቃሉ ከምዚ እንዲ ዝብል። ኣታ ክብሪ ንኣምላኽ እንተኾነ ኩልና ካብኡ ተረፈ ሰብኡሲ ብቃል ኣምላኽ ደኣ ንፈለጥ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ካብ ጎይታ መልእኽቲ ተቐቢላ ንኹሉ ሰብ ዝኸውን ብስራት መንግስቲ ኣምላኽ ትነግር እያ። እታ ካልኣይቲ፣ እታ ሳልሰይቲ ትምጻለይ። ክብሪ ኣምላኽ ዝኸለላ፣ ጸላእታ ድማ ብዘይፍታዎም ወይ ከዓ ምርጫኦም ዝግዝእዋ ሓያል መንግስቲ እያ። ኣብዛ መንግስቲ እዚኣ ኢኻ ዘለኻ። ኣሜን፣ ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። እታ ራብዓይቲ ነጥቢ፣ እታ ራብዐይቲ ነጥቢ ከምዚ ዝብል ሓሳብ ሂበያ ኣለኹ ማለት እዩ። ሰባት ብውልቃዊ ብቕዓቶም ዘይኮነ ብሰማያዊ ውህበቶምን ቅብኣቶምን ጻውዒቶምን ዝዓዩላን ለውጢ ዘምጽኡላን ተፍርሕ መንግስቲ እያ። ኣሜን ዶ? ሰባት ብውልቃዊ ብቕዓቶም ኣይኮኑን። ኮርስ ወሲደ፣ ከምዚ ወሲደ፣ ቲዮሎጂ ወሲደ፣ ሳይኮሎጂ ወሲደ፣ ፔዳጎጂ ወሲደ፣ ጂጂጂጂ ወሲደ ኣይኮኑን። ሰማያዊ ብዝኾነ፣ ስምዑኒ፣ እሱ ኩሉ ጠቓሚ እዩ። እንታይ ኢሉ ሓደ ቄስ ክስቶ ዝበሃል ኣሎ፣ እዚ ቲዮሎጂ ምንድን ነው የሚጠቅመው ኢሉ። ቲዮሎጂ ቢያንስ ዘኬዎስ በተኣምራት ከዛፍ ወረደ ከማለት ያድንሃል ኢሉ። ማለት ብተኣምራት እዩ ወሪዱ ኣይትብልን ኢኻ። ቲዮሎጂ ተዘራሪብካ ከመይ ኢሉ ባዕሉ ብእግሩ እዩ ወሪዱ። ሓፂር ስለ ዝነበረ ደይቡ ብእግሩ ወሪዱ ተወዲኣ። ሕጂ ቅዲ የትሕዘካ እዩ። ስልጣን ግን ከምኡ ዓይነት ኣይኮነን። ስልጣን ቀዲዱ ናይ ምኻድ ብቕዓት ዘለዎ። ስለዚ ኣብ ማሕበር ጎይታ ክንመጽእ ከለና ሰባት ብውልቃዊ ብቕዓቶም ዘይኮነሲ ብሰማያዊ ውህበቶምን ቅብኣቶምን ጻውዒቶምን ዝዓዩላን ለውጢ ኸዓ ዘምጽኡላን ተፍርሕ መንግስቲ እያ። ኩሉ ግዜ ማሕበር ኣምላኽ ዘሎ ቀጥቀጥ ኣሎ። ኣብ መንግስቲ ጸልማት ሕጂ ክንእከብ ከለና ተራ እዩ ዝመስለና። ኣይኮነን። ጻድቃን እንተዓመሩ ከተማ ትሕጎስ ኢለካ። ብምዕማርና ከተማ ብምሉእ እያ ትሕጎስ። ሰማርያ ፊልጶስ ከይዱ ቃል ኣምላኽ ምስ ሰበኸላ፣ ክርስቶስ ምስ ሰበኸላ፣ ከተማ ሰማርያ እንታይ ኮነት ብለና? እስኪ ተሓጎሰት በሉ። ተሓጎሰት። ብምእካብና ከተማ ከይተረፈ እያ ትሕጎስ። ግደፎ ካልእ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ክብሪ ኣምላኽ ክንሓስብ ገለ ኮልና ኣብዚ ኢና ንመጽእ ማለት እዩ። ምኽንያቱ ንኽብሪ ኣምላኽ ድማ ንሕና ኢና ክንደልዮ ዘለና። ንእግዚኣብሔርን ሓይሉን ድለዩ። ኣዘውቲርኩም ኢልካ ንገጹ ድለዩ። ኣዘውቲርኩም ከየባትኽኩም ከየቋረጽኩም ኩሉ ሳዕ ንገጹ ድለዩ። ንዑ ድለይዎ። ንዑ ክንደልዮ ከለና ናቱ ነገር ከዓ ይወሃበና። ካብ ናቱ ነገር ንሱ የድልየና ንዓና ቀዳምነት። ናይ ቀዳምነት ቀዳምነት እዩ ጎይታ ንዓና። ኣሜን ዶ? ኣታ ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ንኽብሪ ኣምላኽ ክንደልዮን ደሊና ድማ ክንረኽቦን እዩ ኣምላኽ ዝደልና። ደሊና ንርከቦ። ንምንታይ እንተ ደኣ ኢልና፣ ምኽንያቱ ኣብ ማሕበር ጎይታ ክንመጽእ ገለ ኮልና ግርማ ማሕበር ጎይታ፣ ጽባቐ ማሕበር ጎይታ፣ ድምቀት ማሕበር ጎይታ፣ ርእየት ማሕበር ጎይታ ክብሪ ኣምላኽ ስለ ዝኾነ፣ ማሕበር ጎይታ ግርማ ክህልዋ እንተ ደኣ ኮይኑ፣ ግርማ ክህልዋ እንተ ደኣ ኮይኑ ማለት ግርማ ክንብል ገለ ኮልና ኸዓ ድምቀት ክህልዋ፣ ጽባቐ ክህልዋ፣ ርእየት ክህልዋ እንተ ደኣ ኮይኑ ክብሪ ኣምላኽ ኣብ ማእከላ ክህሉ ኣለዎ። ኣሜን ዶ? ኣምላኽ ኣብ ማእከላ ኣሎ ማ ኣይክትናወጽን እያ ኢልካ። ኣምላኽ ዘለዎ ህይወት ኣይናወጽን እዩ። ኣምላኽ ዘለዎ ቤት ኣይናወጽን እዩ። ማዕበል ኣየጋጥሞን ማለት ድዩ? ፈተና ኣየጋጥሞን ማለት ድዩ? ኣይፋሉን። እንተጋጠመ እውን ልዕሊ እቲ ፈተናን ልዕሊ እቲ ማዕበልን ዘስግር ጎይታ ኣሎ። ክብሪ ንኣምላኽ ይኹን። ኣብ ቅድሜኻ ዝተገተረ ነገር ኣሎ። እግዚኣብሔር ቃል ልኢኹሉ ንመን? ንዞርባቤል። እዚ እቲ ንዞርባቤል ዝኸውን ቃል እግዚኣብሔር እዩ። ብመንፈሰይ እምበር ብሓይልን ብክእለትን ኣይኮነን። ኣታ ዓቢ ኸረን መን ኢኻ ኢልዎ። ሽምካ ንገረኒ። መን ኢኻ? ኣብ ቅድሚ ዞርባቤል ጎል ጎል ክትከውን ኢኻ። ልክዕ ከምቲ ንቂሮስ ዝበሎ እዩ። እሱ ኣብ ቅድሚኻ እንተ ደኣ ኸይዱ ድንኩር ዘበለ ሰጥ ይብል። ከቢድካ በቃ ሓግግ ትብል ዝነበርካ ጎይታ እንድሕልፎ። ኣብ ኩሉ ነገራትካ እሕልፎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። በቃ ማሕበር ጎይታ ከምዚ እዩ ዘለዋ። እግዚኣብሔር ይመስገን። ሃሌሉያ። ካልእ ፍሉይነት ማሕበር ጎይታ እንታይ እዩ? ፍሉይነት ማለት ንጹርነት፣ ቅድስና፣ ዘይተሓዋዋሲ ባሕሪ። ማሕበር ጎይታ ህልውና ኣምላኽ እዩ ወይ ከዓ ህልውና መንፈስ ቅዱስ እዩ። ማሕበር ጎይታ ኣይተሓዋወስን እያ። ፍሉይነታ ንጹርነታ፣ ፍሉይነታ ንጹርነታ፣ ቅድስናኣ፣ ዘይተሓዋዋሲ ባህሪ ዘለዋ ንኽትከውን ዝገብራ ህልውና ናይ መንፈስ ቅዱስ እዩ። መንፈስ ቅዱስ ኣብ ዘለዎ ፍርሓት ኣሎ። ሰብ ክመጽእ ከሎ እዚ ኣምላክ ከም ዝዛረቦ ጸቢቑ ይፈልጥ። ኣሜን ዶ? ትፈልጡ ዶ? መንፈስ ቅዱስ ብዝተፈላለየ መገዲ፣ ብንጹር መገዲ ኣብ ማሕበር ጎይታ እንተ ደኣ መልእኽቲ እንተ ደኣ ዘይሂቡ፣ ሰባት ኣብ ኣተሓሳስብኦም ኣምላኽ ከም ዘሎን ከም ዘየለን ወይ ከዓ ኣምላኽ ሲ ናይ ብሓቂ ከም ዝዓይን ከም ዘይዓይን ወላ ሓንቲ ክሳይ መረዳእታ ከም ዘይብሎም ወይ ከዓ ደቪርና ደስ ዝበለና ክንገብር ኢና ንደሊ። ኣብታ ማሕበር ጎይታ ኣለውዎ፣ ኣለዎኦ። ኣሜን ዶ? ክጠቕመኩም ከዓ ኣለኽዎ እስኪ በሉ። ኣንታ ኣለኽዎ እንደ በሉ። ኢየሱስ ክርስቶስ ጎይታ እዩ። በቃ ንምንታይ ዲኺ ዘለኺ? እንታይ ትገብሪ ኣለኺ? ንምንታይ ኣንቢርክ ኣሎ? ንምንታይ ሞትኪ ተሳዒሩ ትቕጽል ኣለኺ? ንምንታይ ሞይትካ ሞይትካ ክትበሃል ገለ ከለኻ ክርስቶስ ሞይቱ እዩ እንዳተባሃለ ከሎ ንምንታይ ተሲእኻ ትቕጽል ኣለኻ ህይወት? ብኣኻ ክዕየ ዘለዎ መደብ ኣምላኽ ስለ ዘሎ እዩ። ኮምፕሮማይዝ ኣይትግበር። ነዛ ሓላፊት ዓለም ስኢልካ ተመሳሲልካ ገለ ስምዑኒ። ንሓውኻ ኣፍቅሮ፣ ኣብ ልዕሊ መንግስቲ ጸልማት ግን ብነድሪ ውፃእ። ስብሓት ንኣምላኽ ይኹን። ጨካናት ንኹን። ነቲ ህይወትና ነቲ ዝተቐበልናዮ ጎይታሲ ከምዚ ሓደ ዝበሎ እኮ፣ ኣንታ እንታይ ኢኻ ኣብ ዓለም ቁፅሪ 10 ትፃወት ነርካ፣ ኣብ ቸርች መፂኻ ቁፅሪ 0? ስምዑኒ፣ ንጹራት ማለትሲ ብትብዓቶም ርኢኹም ዘለኹም። ትብዓት ጴጥሮስን ዮሃንስን ምስ ረኣዩ እሞ ከዓ ዘይተማሃሩ ጨዋታት ምዃኖም ምስ ፈለጡስ ገረሞም ኢልካ። ምስ መን ከም ዝነበሩ ኣለለይዎም? ምስ የሱስ እንተ ደኣ ኾንካ እንታይ ትብል? ህይወትካ ኣብ ቅድሚ ኣሕዋትካ ትሕትና ኣለዎ፣ ኣብ ቅድሚ ጸላእትኻ ግን ናይ ምንታይ ትሕትና? ኣብ ልዕሊ መንግስቲ ጸልማት ደኣ ትረግጽ እምበር። ኢየሱስ ክርስቶስ ጎይታ እዩ። ካልእ ቀጻልነት፣ ቀጻልነት ዘለዋ ዘይተቋርጽ ማለት እዩ። ቀጻልነት ዘለዋ ማሕበር ጎይታ ኣየነይቲ እያ? እዚ ቀጻልነት ማለት ዘየቋርጽ ጉዕዞ፣ ወሳኺ ባህሪ ዝህልዋ፣ ወሳኺ ባህሪ እናዓበየት ትኸደሉ፣ ብርሃና እናደመቐ፣ እናወሰኸ፣ እናዓዘዘ ዝኸደሉ ምኽንያት ስራሕ ናይ መንፈስ ቅዱስ እዩ። ስራሕ ናይ መንፈስ ቅዱስ እንተ ደኣ ሃልዩ፣ እንታይ እንዳኾነት እያ ትኸይድ? እንዳቐጸለት። ምኽንያቱ ሚስጥር ቀጻልነት ማሕበር ጎይታ ኣብ ግብረ ሃዋርያት እንተ ደኣ ሪኹም ናይ መንፈስ ቅዱስ ጉዳይ እዩ። ሓንሳእ ምስ ተጠምቁ ጥምቀት ሓንሳእ እዩ። ምልኣት ወይ ከዓ ሓይሊ ግን ኩሉ ሳዕ እዩ። ኩሉ ሳዕ። ክብሪ ንኣምላኽ ይኹን። ኣብ ምዕራፍ 2 ተመሊኦም፣ ምዕራፍ 4 ዘጸሊ ኣይነበሮምን፣ ግን መሊሶም ጸልዮም። ቃል ኣምላኽ ካብ ብትብዓት ተዛረበ ኢልካ። ክዛረቡ ከለዉ ይጨዳድድዎ። ኣጋንንቲ ዘለዎም መታለሊ ዝኾነ መንፈስ፣ እዚኦም ባሮት ልዑል ኣምላኽ እዮም፣ መገዲ ምና፣ ወይ እዚኣስ ጎይታ ባርካ ብለሽ እዩ መበልኮ። ደሓን ክስዕባ እያ። ብዝኾነ ግን ኣምላኽ ባርካ፣ ኣታ ከመይ ኣምላኽ ሞገስ ይብና። መናፍስቲ እኳ እዮም ነይሮማ። ወደሳ ቀደሳ የድልዮን እዩ። መንፈሳዊ ነገር ንጹር እዩ። ክትውድስ፣ ክትቅደስ ወይ ከዓ ናእዳ ናይ ሰብ ገለ ደሊኻ ትኸዶ ኣይኮነን። ስልጣን ክህልወካ ከሎ ኣክቹዋሊ ጸላኢ እቲ ተዳልዩ ዘሎ ወይ ከዓ ክፈርስ ተዳልዩ ዘሎ ህንጻ ስለ ዝፈልጥ ንዓኻ ከመይ ገይሩ ኣታሊሉ ናብኡ ኣንፈትካ ይጠውየካ እዩ። ጳውሎስ ግን ውሽጡ ነዲሩ ተቖጢዑ። ሓደ ሓደ ግዜ ደስ ተባሂልኩም ኣለኹም፣ ኣብ ህይወትኩም ዝረኣኹሞ ገለ ዘረባ እንዳተዘረበ ከሎሲ ክንየት ዘረባ ሓሊፍካስ የለኻን እኮ ኣይትፈልጦን ኢኻ። ከም ሰብ ብስጋ ኣይትፈልጦን ኢኻ። ክንየት ዘረባ ሓሊፍካ ግን ገለ ናይ ክንየት ዘረባሲ ገለ መንፈስ ዘለዎ ዘረባ ትሪኣ። ምኽንያቱ ይሁዳሲ እዚ ኩሉስ ተሸይጡ ኣሕዋተይ ንድኻታት ዝኸውን ዶ ይመሓሸን? ኣይ ይሁዳ ከምዚ ዝበለ ግን ንድኻታት ሓሊሎም ዘይኮነ ሰራቂ ስለ ዝነበረ ኢልካ። ኣምላኽ ኮታ የዒንትና ይኽፈቶ። ማሕበር ጎይታ የዒንታ ይከፈት። ኣሜን ዶ? ክብሪ ንኣምላኽ ይኹን። ማሕበር ጎይታ ሕጂ እዚ ህንጻ እዚ ኣይኮነን። ነዚ ህንጻ እዚ ግርማ ሂብናዮ ዘለና እዞም ኣብዚ ዘለና ሰባት ኢና። እምበር ሰብ እንተዘይብሉ እንታይ ዶ ይኸውን እዚ? ወላ ሓንቲ ትርጉም እኮ የብሉን። ጎይታ ኸዓ መንፈሱ ኣባና እዩ ቀሚጡ ዘሎ። ስለዚ ክብሪ ንኣምላኽ ይኹን። ካብቲ ህንጻ ንላዕሊ ንሕና ኢና እቶም ኣገደስቲ። ስለዚ ክንቅጽል እንተ ደኣ ኮይንና ግን ናይ ግድን ስራሕ መንፈስ ቅዱስ የድልየና እዩ ማለት እዩ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን፣ ኣሜን፣ ኣሜን ዶ? ስለዚ ከምዚ ልዒሉ ዝተጠቕሰ ኣብዘን ሰለስተ ሓሳባት ዝጠቐስኩወን እንድሕር ደኣ ማሕበር ጎይታ እዚ ምስ ትኸውን እንታይ ንኸውን? ንሕና ከም ሰባት፣ ከም ናይ ኣምላኽ ሰባት፣ ከም ህዝቢ ኣምላኽ እንታይ እንዳኾንና ኢና ንመጽእ እንተ ደኣ ኢልና፣ ሓደ ንኹሉ ኣኼባ ቅዱሳን እናፈተና ኢና ንመጽእ። ይርድኣካ በቃ ናብ ቸርች ሕጂ ገሊኡ ኣታ ሎሚ ኸ ቸርች ኣሎ ድዩ? ብእውነት ኣነ ለሚ እዚኣ ሓንቲ ምኽሪ ክበካ። ከምዚኣ ኢልካ ትመጽእ እንተ ደኣ ኾንካ ብላይቭ ተኸታተሉ ኣብ ገዛ ኾንካ። ንምንታይ መስለኩም? ጸሚእና ደስ ኢልና የሕዋትና ክንረክብ፣ ኣሜን ዶ? ክንጸናናዕ። ኮቪድ ዘምጽኦ ሓደ ካብቲ ጠንቂ ኣንጻር መጽሓፍ ቅዱስ ዝኾነ ነገር ክነግረኩም። I work from home መጺኡ። ሓቀይ ዶ? ኣብ ገዛኻ ኾንካ ትሰርሕ፣ you get paid። ስራሕ ምኻድ ኣየድልየካን እዩ። ኣብ ቸርች ኣይትተኣከቡ፣ ሰላም ኣይትተኣከቡ መጺኡ። ሓቀይ? ቃል ኣምላኽ ከኣ እንታይ ይብል? ኣብቲ ምእካብኩም ይብለካ። ተኣከቡ እኮ እዩ ዝብል ዘሎ። ኣብቲ ምእካብኩም፣ ኣኼባኹም ኣይትሕደጉ ከኣ ይብለካ። ኣንጻር መጽሓፍ ቅዱስ ረኣዮ። ንሓድሕድኩም ብቅዱስ ምስዓም ሰላም ተባሃሉ ይብል። ኮቪድ ከ እንታይ ኢልካ? ሰላም ኣይትበሃሉ ኢልካ። ርኢኻ ዶ? ሽዑ እዚ ዋላ ኮቪድ ገዲፍዎ ዘሎ፣ መንፈስ ኮቪድ ግን ዘይገደፎ ግን ብዙሕ ሰብ ኣሎ። ንጸሎት ቅድም ትጎይ ነርካ፣ ሕጂ ግን the same I work from home፣ ኣብ ገዛይ ኮይነ ብላይቭ ጸሎት የለን ዝሓወይ። You have to come in person here። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ ጎይታሲ ክእክበና ደልዩ ኣሎ ማለት እዩ። ኣሜን ዶ? ስለዚ ነቲ ማሕበር፣ ነቲ ኣኼባ ቅዱሳን እንታይ እንዳኾንና ንመጽእ መሰልኩም? እናፈተናዮ፣ ደስ እንዳበለና ንመጽእ። ኣምላኽ ዝተመስገነ ይኹን። ኣምላኽ ኣብ ዝሰርሓሉ ቦታ ምህላውና ኸኣ ይፍለጠና። ናይ ብሓቂ ጎይታ ብኣና ክሰርሕ እዩ ንብል። ኣሜን ዶ? ኣታ ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ምኽንያቱ ናብ ስራሕ ኢና ተጸዊዕና። By the way፣ ስራሕ እንተ ደኣ ወዲእኻ ሓንቲ ማይክሮ ሰከንድ ጎይታ ኣየጽንሓካን፣ ይኸኣልየካ እዩ፣ ክወስደካ እዩ። እወ። ኣይክመውትን ብህይወት ክነብር እየ ኢልካ ዋላ ዝለል፣ ሓንቲ መዓልቲ ግን ክትከይድ ኢኻ። ያ። ቅድሚ ምኻድና እንታይ ንግበር? ዕዮና ነጻፈፍ። ንጉየ፣ ነቲ ክንጎየሉ ዝግብኣና ዕላማ ጎይታ ንጉየየሉ። ክብሪ ንኣምላኽ ይኹን። ሰባት ከኣ ንዓኻ ከም ኣገልጋሊ ኣምላኽ ይርኣዩኻ። ኣሜን ዶ? ከም ኣገልጋሊት ኣምላኽ፣ ኣታ እቲ ዘረባኣ ክንደይ ደስ ዝብለካ፣ ከም መዓር ወለላ ዝፍስስ ዝብል። የሱስ ክርስቶስ ጎይታ እዩ። ኣምላኽ ኮታ ይባረኩም። ኣሜን፣ ኣሜን፣ ኣሜን። ካልእ ውሽጥኻ እናሃጠረ፣ እናሰወደ፣ እናወሰኽካ፣ እናደረብካ፣ እናዓሞቕካን ትኸይድ፣ ወይ ከዓ ውሽጥኻሲ እናደረበ፣ እንዳሰወደ፣ መንፈሳዊ ነገራትካ በቃ እንዳወሰኽካ ትኸይድ። ይፍለጠካ ናይ ብሓቂ ትውስኽ ከም ዘለኻሲ ይፍለጠካ። ንጢሞቴዎስ እንታይ ኢልዎ? እናወሰኽካ ትኸይድ ከም ዘለኻ ኢልዎ። ኣብ ኩሉ ምእንቲ ክግለጽ እንታይ ግበር? ነዚ ነገር እዚ እንታይ ግበር? ርእስኻ ወፊ፣ ወፊ፣ ህይወትካ ወፊ፣ ወፊ፣ ወፊያ። ንኤርትራውያን ወፊያ ሓድሽ ኣይኮነን። ወርቀይ ጨርቀይ እየን ዝብላ ኣዴታት። ወርቀይ ጨርቀይ ንሃገረይ በሃልቲ እየን ካብ ቅድም ኣዴታት። ሓቀይ? ገሌና ህይወተይ ወፊየ፣ ግዜኻ ኸ? ግዜ መለክዒ ናይቲ ህይወት እዩ። ብግዜኻ ንኣምላኽ ኣኽብሮ። ኣብታ ሂብካ ዘሎ ንኣምላኽ ኣኽብሮ። ብጥዕናኻ ንኣምላኽ ኣኽብሮ። ብገንዘብካ ንኣምላኽ ኣኽብሮ። ብሓዳርካ ንኣምላኽ ኣኽብሮ። ክብሪ ንኣምላኽ ይኹን። ኩሉ ንወሃቦ ንዑ ከነኽብረሉ፣ ንዑ ከነርእየሉ ኢሉ ጥራይ እዩ ዝህበና። ንሕና ፍሉያት ስለ ዝኾንና፣ ወይ ከዓኒ ናተይ ደቀይ ፍሉያት እዮም። ካብ ናይ መን እዮም ፍሉያት? ምስ ደቂ መን ኢኻ ተነጻጽሮም ዘለኻ? ወእግዚኣብሔር ምሕረት ኣብዚሕኻለይ፣ ንኽብርኻ ይኹኑ ደቀይ። ኣሜን ዶ? በቲ ኣምላኽ ብኣ ዝረኣኸሎ መገዲ ብኣ ክኸዱ ርድኣዮም። በቃ ትውዳእ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ካልእ፣ መንፈስ ኣምላኽ ብዝተፈላለየ መገዲ ይዛረበካ ድማ። ቃሉ ልኢኹ ይዛረበካ። ቃሉ ልኢኹ ይዛረበካ። ብሕልሚ ይዛረበካ። ብራእይ ይዛረበካ። ብትንቢት ይዛረበካ። ኣምላኽ ኣብ ማእከል ኣብዛ ጉባኤ እዚኣ ከም ዘሎ ትፈልጥ። ኢየሱስ ክርስቶስ ጎይታ እዩ። ያ፣ ስምዑኒ። ዋ፣ ንሕና ተዓምጺጽና፣ ተጎምጺጽና፣ ከምዚ ኢልና ደቂስና፣ ገለገለ ክንመውት ኣይኮናን ኣብዚ ተጸዊዕና። ከነተንፍስ ኢና ተጸዊዕና። ኣሜን ዶ? ኣታ ኣሜን ዶ? ያ፣ ኣምላኽ ክዛረበና ኢና ኣብዚ ንመጽእ። ናይ መን ስፒች ክትሰምዑ ትመጹ? ከመይ ዝኣመሰሉ ስፒች ዝህቡ ካልኦት ዝበለጹ ሰባት ዘለውዎ ቦታ ትፈልጡ ኢኹም። ንምንታይ ናብ ቤት ኣምላኽ? ዋላ ብኾርታዕ ልሳን ይዘረብ፣ ኣምላኽ ስለ ዝዛረብ ንዑ ክንሰምዖ ኢልና ኢና ንመጽእ። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ናይ ብሓቂ ማሕበር ጎይታ ከምኡ ክትከውን ከሎ ከላ፣ ምኽንያቱ እዚ እንታይ ይመስለኩም? እዚ ንሕና ነምልኾ ኣምላኽ ከምቲ ጴጥሮስ ኣብ ምዕራፍ 10 ቁጽሪ 38 ኣብ ግብረ ሃዋርያት እንታይ ኢሉ? ማለት ብዛዕባ የሱስ በዓል ናዝሬት ኢልካ ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ከም ዝቐብኦ፣ ኣምላኽ ምስኡ ስለ ዝኾነ ኸኣ እናዞረ ኢልካ ጽቡቕ ከም ዝገበረ ንስኻትኩም እንታይ ትገብሩ ኢኹም? ትፈልጡ ኢኹም። ነቶም ሰይጣን ሰዓሮም ወረ ኢልዎ። ነቶም ሰይጣን ሰዓሮም። ኣጋንንታዊ ዝኾነ ነገር ብሰንሰለት ተኣሲሮም ዝኸዱ ሰባት ከም ዘለዉ ትፈልጡ ዶ? ንስኻ ሰንሰለት የብልካ፣ ገለ የብልካ። ሰንሰለትካ በቲኹ ዘንቀሳቕሰካ ዘሎ ስልጣን ኣምላኽ ምዃኑ ፍለጥ። ክብሪ ንኣምላኽ ይኹን። እዚ ስልጣን እዚ ግን ተረዲእኩም ኣለኹም? ክንጥቀመሉ እዩ ፍቓድ ኣምላኽ። ኣጋንንታዊ ማእሰርቲ ዘለዎ ክንሪኦ ገለ ከለና ሲ ኣምላኽ ምሕረት የውርደሉ፣ ንዓኻ ምሕረት የውርደልካ። ምኽንያቱ ኣጋንንቲ ብዝኾነ ይኹን መገዲ ኣይወፁን እዮም፣ ብስም የሱስ እዮም ዝወፁ። በቲ ኣብ ልዕሊ ኩሉ ዝረኣሰ ልዕል ዝበለ ስም እሱ ክፅዋዕ ገለ ከሎ መናፍስታዊ ዓለም ይነቓነቕ። ስለዚ እኳ እዩ ስም የሱስ ክንፅውዕ በፍጹም ዘይደልየና። እንታይ ኢየሱስ የሱስ ዝብል? እንታይ ደኣ ክብል ደሊኻ? የሱስ ትብል እምበር። ኣሜን ዶ? ኣንተ ወይ ዳኒ፣ ጎይታ ይባረካ ዳኒ። ጎይታ ይባረካ ብጣዕሚ። ክብሪ ንኣምላኽ ይኹን። ካልእ ኸ ሕንቅል ሕንቅሊተይ ክፍታሕ ከሎ ትርእዮ። ዝተሻናኸረ ነገር ኣይከውን ዝተባህለ ኣርባዕተ ነጥቢ ዝተገብሮ ዝተዛዘመ ድሕሪ ሕጂ በቃ ተወዲኡ ኣኺልና እንታይ እሞ እንቋዕ ኣብ እንታይ እሞ በጻሕካ ኣምላኽ ሓደ ኢሉ ክጅምር እዩ ማለት እዩ። ኣሜን ዶ? ኣለኒ ንኽእሎ እየ፣ ይኽእሎ እየ፣ ክገብሮ ይኽእል እየ፣ ብዓቕመይ ብኽእለተይ ዝበልካዮ ኩሉ ክሳዕ ተራግፍ ጽበየካ። ሽዑ መሰራገፍካ ወይ ትብል፣ ደሓር ጎይታ ግን የውፅኣካ። ኣሜን ዶ? ክብሪ ንኣምላኽ ይኹን። ስለዚ ሓደ ካብቲ ክሳይ ሕንቅል ሕንቅሊተይ ማለት ሰባት ክፈትሕዎ ዘይክእሉ ማለት እዩ። ዝተሻናኸረ ነገር። መንፈስ ቅዱስ ግን as easy as that፣ በቃ ከም ብሲምፕል መገዲ ይፈትሖ። ኣሜን ዶ? እዛ ማሕበር እዚኣ ንብዙሓት ግድላት ክትፈትሕ ኣብዚ ከተማ ተደኩና ዘላ። ኣሜን ዶ? ክብሪ ንኣምላኽ ይኹን። ኣብዛ ቦታ እዚኣ እዩ ኣምላኽ ኣገልጋሊ ክትከውን ጸዊዕካ ዘሎ፣ ኣገልጋሊት ክትከውን ጸዊዕክ ዘሎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ክብሪ ንኣምላኽ። ካልእ ኣገልገልታ ኸዓ፣ ኣገልገልታ ናይዛ ማሕበር ጎይታ፣ ኣገልገልታ ብርኡይ መገዲ ሰብ እናረኣዮም ከሎ፣ ብርኡይ መገዲ ህይወቶምን ኣገልግሎቶምን ክልወጥ ከሎ ይረኣዩ። ኢሉ፣ ኣታ ከመይ ደኣሉ? ዋ፣ ከመይ ደኣሉ የብለካ። ኣሜን። ናይ ኩላትኩም ኣገልግሎት ከታ ከምኡ ይኹን። ናይ ኩላትና። ኣሜን ዶ? ስብሓት ንኣምላኽ ይኹን። ክብሪ ንጎይታ ይኹን። በብጸጋና፣ በብዝሃበና ክንሰጥም ከሎ ኮልና ኣምላኽ ኣብ ማእከል እዛ ዓዲ እዚኣ ዝገብሮ ነገር ኣሎ። ዝሰርሖ ነገር ኣሎ። ዝሰርሖ ነገር ኣሎ። ስብሓት ንኣምላኽ ይኹን። ዝኽፈት ኣዒንቲ ኣሎ። ዝኽፈት ኣዒንቲ ኣሎ። ስበር ኣርዑት ኣሎ። ዝቕጸል መገዲ ኣሎ። ኣምላኽ ሲ ኣብ ማእከልና ዘገርም ነገር እንዳገበረ ክኸይድ እዩ ማለት እዩ። ኣምላኽ ይመስገን። ካልእ ማሕበር ብዓይነትን ብብዝሕን እናወሰኸት ትኸይድ። ብዓይነትን ብብዝሕን፣ ምናዳ ምናዳ ብዓይነት ኳሊቲ ዘለዎ በቃ እናወሰኸት ዶ ሓቀይ ከይዳ? ካብ 12 ናብ 120፣ ካብ 120 3000፣ 3000 ደሓር ተወሲኾም ምሽ? ብድሕሪኡ 5000 ዶ ኮይኖም? እንዳወሰኸት፣ እንዳወሰኸት። ማሕበር ጎይታ ኸዓ ስምዑኒ፣ ኣምላኽ ኣብ መንግስቱ ኤርትራዊት ማሕበር ኣይኮነን ዝሓስብ። ኣምላኽ ናቱ መንግስቲ እዩ ዝሓስብ። ኣሜን ዶ? Eritrean church, Ethiopian church, English church, whatever you name it፣ ኩሉ ጥቀሶ። መወዳእቱ በብቸርችና ኣብ ነናትና ስታንሳ ንምእታው ናብ ሰማይ ክንከይድ ኢና ዝብል ፓስተር የለን ኣብኡ። ክብሪ ንኣምላኽ ይኹን። ኣሜን ዶ? ዩኒቨርሳል ቸርች፣ ካብ ኩሉ ዓሌታትን ቋንቋታትን ዝተኣኻኸብሉ። ኣሜን ዶ? ሕጂ ብኸምኡ ክንሓስብ ኣለና። ኣብዛ መንግስቲ እዚኣ ኮይንና ኢና ንዓይ ኣብዚኣ። ስለዚ ህይወትና፣ ጉዳይና፣ ዕድሜና ኣምላኽ ክጥቀመሉ መታን፣ ኣምላኽ ክኸብረሉ መታን፣ ናይ ብሓቂ ኣጸቢቕና ርእስና ክንውፍየ የድልየና እዩ። ኣብዛ ማሕበር ጎይታ እዚኣ ካብ ሃለና። ምኽንያቱ ማሕበር ጎይታ መለለይኣ ልዕሊ ኩሉ እንታይ እዩ እንተ ደኣ ኢልና፣ ክብሪ ኣምላኽ ስለ ዝኾነ ማለት እዩ። እግዚኣብሔር ይመስገን። ምኽንያቱ ሕጂ ብዛዕባ ህንጻ ዘይኮነ፣ ኣብ ቀዳማይ ቆሮንቶስ ምዕራፍ 3 ቁጽሪ 16 17 እንታይ ኢሉ ኣሎ መሰልኩም? ቤት መቕደስ ኣምላኽ ምዃንኩም ንመንፈስ ኣምላኽ ኣባኻትኩም ሓዲሩ ምህላው እንዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተ ኣማሰና ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም። ንስኻትኩም ኢኹም። ኣሜን ዶ? ስለዚ ቅዱሳን ኢኹም ማለት እዩ። ኣሜን ዶ? ብደም የሱስ ተዓደጉ ክቡራት፣ ኣምላኽ በቃ ኣብልጽ ኣቢሉ ዝሪኦም። ሪኢኹም ኣለኹም፣ ካብ ደቅኹም ንላዕሊ ሲ ትፈትዎ ካልእ ክህሉ ኣይክእልን እዩ። ውላድካ ስለ ዝኾነ ሓቀይ ምሽ? ንሕና ኸዓ by relationship we are፣ ንሕና ውሉድ ኣምላኽ ኢና። ፌሎውሺፕ ናትና እዩ ምጥዓይ ዘድልዩ ሕጂ። ዝምድናና ውሉድን ወላድን ኢና። ሕብረትና ግን ስጥመት ምስኡ ዘለና ርክብ ግን ብጸሎትና ምስ ቃሉ ኣብ ንሓድሕድና ዘለና ርክብ ክዓቢ ከሎ በቃ ኣምላኽ ብህይወትና እንዳኸበረ ብቤትና እንዳኸበረ ኣብ ነፍሲ ወከፍ ቤት ኮታ ኣምላኽሲ ንቤትኩም መዕረፊ ቅዱሳን ይግበሮ። ናይ ዝቆረሩ መሞቂ ይግበሮ። ኣሜን ዶ? ዝወደቑ ዝትስእሉ፣ ዝሓመሙ ዝፍወስሉ። ምኽንያቱ ክልተ ኣዝየን ኣገደስቲ ኢንቲቲ ኣለዋ ኣምላኽ ዝደልየን፣ ክጥዕያ ዝደልየን፣ ሓዳርን ቤቱን እየን። ዋላ እንተወደቓ ከተስአን፣ ተተባላሸዋ ይዕርዩ ክኸብረለን እዩ ዝደሊ። ኣምላኽ ዝተመስገነ ይኹን። ስለዚ ከም ማሕበር ጎይታ፣ ከም ማሕበር ኣምላኽ ኣጸቢቕና ክንሓስቦ ዝግብኣና ነገር እንተ ደኣ ሃልዩ፣ እንታይ እንተ ደኣ ኣልና፣ መግለጺ ክብሪ ኣምላኽ ኩሉ ግዜ ብምዃን ክንመላለስ ይግብኣና። መግለጺ ክብሪ ኣምላኽ፣ ክብሪ ኣምላኽ ብኣና ዝግለጽ። ኣሜን ዶ? ክብሪ ኣምላኽ ዘለዎም፣ ሓሳብ ኣምላኽ ዘለዎም፣ ምኽሪ ኣምላኽ ዘለዎም፣ ኣጀንዳ ኣምላኽ ዘለዎም። ኢየሱስ ክርስቶስ ጎይታ እዩ። የዒንትና ኮታ ይከፈት። ኣሜን። ክብሪ ንኣምላኽ። ካልእ ኣጻብዕ ኣምላኽ፣ ኣጻብዕ ኣምላኽ ምሳና ኮይና እያ ትዓዪ። እንድሕር ርኢኹም ሉቃስ ምዕራፍ 11 ቁጽሪ 20 ጎይታ ከምዚ ኢሉ፣ ኣነ ነጋንንቲ በጻብዕ ኣምላኽ ዘውጽኦም ካብ ኮንኩ ኢሉ። ርኢኹም፣ ኣጋንንቲ ብምንታይ እዮም ዝወፁ? ብኣጻብዕ ኣምላኽ። እቲ ኣእዳውካሲ ኣጻብዕ ኣምላኽ ይኸውን። ከተንብረሎም ከሎ ኸላስ ሓዊ ይኸውን። ኣሜን ዶ? ምንጋፍ ይኸውን። እታ በትሪ እኮ ናይ ሙሴ ኖርማል በትሪ እያ። ክሕዛ ከሎ ኣምላኽ ስለ ዝሃቦ ግን በትሪ ኣምላኽ እያ። በትሪ ኣምላኽ እያ ለውጢ ተምጽእ ማለት እዩ። ክብሪ ንኣምላኽ ይኹን። ስለዚ ንስኻ ወዲያ ክስቶ፣ ወዲ ክስቶ፣ ክስቶ፣ ክስቶ ንወለደ ክስቶ፣ ንክስቶ ወለደ ክስቶ፣ ንክስቶ ወለደ እዩ። ታሪኽካ ንሱ እዩ። ኣብዚ ዓሌት ኣምላኽ ክትመጽእ ከሎ ከለኻ ግን ወዲ ክስቶ፣ ወዲ ክስቶ ኣይኮንካን። ንስኻ ውሉድ ኣምላኽ ስለ ዝኾንካ ኣብ ልዕሊ ሓይሊ ናይ ጸልማት ዝገዝእ ስልጣን ኣለካ። ኣለኪ። ኣሜን ዶ? ስለዚ ናይ ሰበ ስልጣን ኣኼባ እዩ ንብሎ ብኸምኡ እዩ። ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። ስለዚ ንኣጻብዕ ኣምላኽን ንፈልፋሊ ወይ ከዓ ዘየቋርጽ ጸግኡን ንለውጢ ህይወትናን ኣገልግሎትናን ብጸሎት ክንነቅሕ ይግብኣና። ብጸሎት ምጽላይ ጥራይ ኣይኮነን፣ ብጸሎት ምንቃሕ። ንቑሕ ማለት ኣለርት ምዃን። ልክዕ ኣብ ውሽጢ ድፋዕ ንቑሕ ከም ዝኾነ ዋርድያ፣ ጸላኢ በየናይ ሰዓት ከም ዝመጽእ ስለ ዘይፈልጥ ኩሉ ግዜ ንቑሕ ክኸውን ኣለዎ። ንሕና ኸዓ ህይወትና ብጸሎት ነቒሕና ክንጽበ ከለና ሓደ የሱስ ክምለስ እዩ። ኣብዚ ምድሪ እዚ ገለ ከለና ኸዓ ዕዮ ኣምላኽ መታን ክንዛዝም ነቒሕና ክንንቀሳቐስ ወይ ከዓ ነቒሕና ክንነብር ይግብኣና። ካልእ ልዕሊ ኩሉ ክንጥንቀቐሉ ዝግብኣና ጎይታ ኣብ ቤቱ ጋሻ ኮይኑ ብደገ ኮይኑ ይኩሕኩሕ ከይህሉ። ኣብቲ ገዝኡ ሲ፣ ኣብቲ ናቱ ዋንነት ሲ፣ እቲ ዋናስ እቲ ካልእ ኣብ ውሽጢ ቤተይ ንብዙሓት ኣህዛብ ቤት ጸሎት ትስመ፣ ንስኻትኩም ግና በዓቲ ጓሓሉት ገበርኩማ ኢሉ ብጭጉራፍ ዝኣተዎም ዶ ርኢኹሞም ኣለኹም? ብጭጉራፍ ዝኣተወሉ ሽዑ እቶም ደቂ መዛሙርቲ እንታይ ዘኪሮም? ቅንኣት ቤትካ በልዓኒ ዝብል ጽሑፍ ዘከሩ ይብለካ። ቅንኣት ቤት ክመልኣካ ከሎ እንታይ ኢኻ ትኸውን? ኣብ ቤት ኣምላኽ ዘባላሹ ወይ ከዓ ዝባላሹ ነገር ክትርኢ ከለኻ ክትዕሪ ኢኻ ትጓየ። ክትዕሪ ከመይ ገይሩ ይዕረ እዚ? እንታይ ተገበርኩ ሓይሽ? እንታይ ተገበርና ሓይሽ ትብል ማለት እዩ። ኣምላኽ ዝተመስገነ ይኹን። ምኽንያቱ ኣብዛ ምድሪ እዚኣ እንታይ ኢና መሰልካ? ከም ነጥቢ ኣብ ዕትሮ ነቲ ናይ ዘለኣለም ህይወት እንዴን ዘን ዕድሜና ኣብዚኣ ኮልና ንኣምላኽ ንምስማር፣ ንኣምላኽ ንምኽባር በቃ ህይወትና ኣጸቢቕና ወፊና ክንንቀሳቐሰሉ ኣብ ንኽእል ቦታ እዩ ኣምላኽ ኣቐሚጥና ዘሎ። ስለዚ ምሳይ ዘላ እስኪ በሉ። ኣጻብዕ ኣምላኽ እያ። ኣጻብዕ ኣምላኽ እያ። ምኽንያቱ እታ ቃል እንታይ እያ ትብል? ኣነ ነጋንንቲ በጻብዕ ኣምላኽ ዘውፅኦም ካብ ኮንኩ ግና መንግስቲ ኣምላኽ ኣባኻትኩም በጽሐት። በቃ ክብሪ ኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ናይ መንግስቲ ክህነት ከም ዝኾንና ፈሊጥና ኣጸቢቕና ብሓይሊ ክንለዓል ኣብ ዝግባኣና ሰዓት ኢና ዘለና። ኩላትና ካብ ዘለና ሓፍ ክንብል ኢና ንጸሎት ማለት እዩ። እግዚኣብሔር ይመስገን። ሃሌሉያ። ክብሪ ሃብዎ ነዚ ጎይታ እዚ። ሃሌሉያ። ሃሌሉያ። ኢየሱስ። ኢየሱስ። ሃሌሉያ። የዒንተይ ይከፈት እስኪ በሉ። የዒንተይ ይከፈት። የዒንተይ ይከፈት ብስም የሱስ። የዒንተይ ይከፈት ብየሱስ ክርስቶስ ስምና ስልጣን። የዒንተይ ይከፈት ብስም የሱስ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሳሮን ኣላ ዶ? ሳሮን፣ ሳሮን ኣላ? ሳሮን፣ ሳሮን፣ ዶክተር ሳሮን ኣላ? ኣላ ኣብዚ የላን። ኦኬ፣ ምኽንያቱ እንታይ መሰልኩም? መንፈሳዊ ነገር ክግልሃላ ከሎ፣ በቃ ክፈት ገለ ከሎ ኣብኣ እየ ዝርእዮ። መንፈስ ኣምላኽ ክጥቀመላ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እስኪ እዳውና ሓፍ ከነብል ኢና። መልእኽተኛ ብስም የሱስ። In the name of Jesus. ኦ ሃሌሉያ። ሬስካዶር ቬቨነና ማቦስ። ኩሉ ሰብ ይጸሊ። ሃሌሉያ። ኣብ ህይወተይ ክብርኻ ይምጻእ በልዎ። ክብርኻ ይምጻእ ብስም የሱስ። ክብርኻ ይምጻእ ጎይታ። ንኽብርኻ ከገልግል፣ ንዓኻ ከገልግል፣ ንዓኻ፣ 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 ንዓኻ። የዒንተይ ይከፈት፣ ኣእዛነይ ይከፈት ብስም የሱስ። Name of Jesus. ሃሌሉያ። ሃሌሉያ። እንደገና ፋሲል ኣሎ? ፋሲል? ፋሲል ኣሎ? ሃሌሉያ። ምኡዝ፣ ምኡዝ ኣለኻ ምሽ? ኢድካ እሞ ሓፍ ኣብል ምኡዝ ሓወይ። ንፋሲል፣ ፋሲል ዋላ እንተዘይሃለወ ንፋሲል። ናይ ምንታይ ክፍሊ ኣገልግሎት ሓላፊ ኢኻ ንስኻ? ናይ ትምህርቲ ሓቀይ ምሽ? ፋሲል፣ ምኽንያቱ ዘንጠብጥብ ነገራት ኣብኡ ኣሎ። ዘንጠብጥብ ዝዛሪ። ትምህርተይ ከም ዝናብ ይኻፊ። ዘጥልል ነገር ኣሎ። ስለዚ ሕዝ። In Jesus' name. ብጎይታ ብኢየሱስ ስምና ስልጣን። ሃሌሉያ። ኣብዛ ማሕበር እዚኣ ብኢየሱስ ስምና ስልጣን። ምግላጥ ምስጢራት ይኹን ብየሱስ ስም። ይኹን ብስም የሱስ። ሓይልና ይተሓደስ ብየሱስ ስም። ሓይልና ይተሓደስ ብየሱስ ስም። ሰላም ይኹን፣ ዕረፍቲ ይኹን፣ ዕረፍቲ ይኹን፣ ዕረፍቲ ይኹን፣ ዕረፍቲ ይኹን in Jesus' name። ሌርዳቮስ። ብጎይታ ብየሱስ ስም። In the mighty name of Jesus። ብጎይታ ብየሱስ ስም እና ስልጣን። ጎይታ፣ ሃሌሉያ። ነገራት ናይዛ ማሕበር እዚኣ ይፈወስ። ሕማም ዘበለ ይፈወስ ብስም የሱስ። ሕማም ዘበለ ይፈወስ። ኣጋንንትን ዝኾነ መስመራት ኩሉ ይበታተኽ በየሱስ ስም። ኩሉ ከድክመና፣ ክሕለና፣ ተስፋ ቆርፀና ዝመጽእ ኩሉ ናይ ጸልማት ኣጀንዳ ይነቐል ብስም የሱስ። ይነቐል ብየሱስ ስም። ሕጂ እውን ደጊመ ሓደ ጻውዒት ክጽውዕ እየ። ንጎይታ ዘይተቐበለ ሰብ እንተ ደኣ ሃልዩ ማእከልና፣ ምናልባት ንጎይታ ዘይተቐበለ ክቕበል ከኣ ዝደሊ፣ ውሕስነት ናይ ዘለኣለም ህይወት፣ እንተ ሞትኩ ሎሚ ጽባሕ መኣስ ከም ዝመውት ኣይፈልጥ፣ እንተ ሞይተ ግን ናበይ ከም ዝኸይድ ኣይፈልጥን እየ ዝብል ሰብ እንተ ደኣ ሃልዩ፣ ሓደ ብስራት ከበስረኩም። ዮሃንስ 1:12፣ ነቶም ተቐበልዎ ዘበሉ ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ስለዚ ውሉድ ኣምላኽ ክትከውን ተቐበሎ ማለት እዩ። መዓስ ማለት ግዜ ኣለኒ እንዶ ትብሉ እንተ ደኣ ኮንኩም፣ 2 ቆሮንቶስ ምዕራፍ 6 ቁጽሪ 2፣ ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ከኣ ረዳእኩኻ ዝብል ጽሑፍ ኣሎ እሞ፣ እታ ቅብልቲ ግዜ ሕጂ እያ። እታ መዓልቲ ምድሓን ሕጂ እያ። ከመይ ገይረ ክቕበሎ ትብሉ እንተ ደኣ ኮንኩም፣ ሮሜ 10:9 ክሳብ 10፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ከኣ ይድሕን እዩ። ስለዚ ብልብኻ ኣምላኽ ካብ ሞታት ከም ዘተስኦ እንተ ኣመንካ፣ ብኣፍካ እውን የሱስ ጎይታ ምዃኑ እንተ ነገርካ ክትድሕን ኢኻ። ስለዚ ንጎይታ ክቕበል ዝደሊ ሰብ እንተ ደኣ ሃልዩ ኢዱ ሓፍ የብል። ምናልባት ንጎይታ ዘይተቐበለ ክቕበል ከኣ ድልየትን ወለንታን ፍቓደኛን ዝኾነ ሰብ እንተ ደኣ ሃልዩ፣ እግዚኣብሔር ኣምላኸይ ብስም የሱስ ክርስቶስ፣ ሃሌሉያ፣ ብስም የሱስ። ክንደይ ኣብዚ ኣደኖ ክንደይ ሄለን ከም ዘለዋ ግን ስምዑኒ። ሄለን፣ ሄለን ዝተዓጽወ ደገ ክፈት ከሎ ሪኦ ኣለኹ። ዝተዓጽወ ደገ ተኸፊቱ ኣሎ ብየሱስ ስም። ተኸፍተ ብስም የሱስ። ተኸፍተ ብየሱስ ስም። ተዓጽወ ደገ ተኸፍተ ብስም የሱስ። Jesus' name። ሃሌሉያ፣ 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 ሃሌሉያ። The name of Jesus። ጎይታ፣ እስኪ ህድእ ኢልኩም ኣብ ውሽጥኹም ድምፂ ሕሹኽታ፣ ድምፂ ኣምላኽ ዱብታ ዘይኮነ ሕሹኽታ እሞ ውሽጥኹም እንታይ ይብል? መንፈስ ኣምላኽ። ክብርኻ ነዛ ማሕበር እዚኣ ይምላእ እያ። እግዚኣብሔር ናትካ ኣገልገልቲ ምዃንናሲ ኩሉ ሰብ ይፍለጥ። ብኢየሱስ ስም ምጥዓይ፣ ምሕዋይ፣ ምንጋፍ ስለ ዝኸውን ነመስግነካ ኣሎና። እግዚኣብሔር ኣምላኸ ነዛ ማሕበር እዚኣ መመሊስካ ብሰላም ስለ ትባርኻ ነመስግነካ ኣሎና። ዝተቐበረ ነገር ስለ ዝወፅእ፣ ክቡራት ስለ ዝወፁ እግዚኣብሔር ኣምላኸ ነመስግነካ ኣሎና። ጽቡቕ ነገር ስለ ዝረኣኻልና ነመስግነካ ኣሎና። ናትካ ኣገልገልቲ ክንከውን ካባኻ ስለ ዝተዓደልናዮ ነመስግነካ። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ስም። ኣሜን፣ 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 ኣሜን። ክብሪ ሃብዎ ንጎይታ። Praise God።